ኣርእስተ ዜና። ኣብ ሓፈሻዊ ሆስፒታል ዓዲግራት ዘለዉ ሰብ ሞያ ጥዕና ኣብ ህሉው ኩነታት ዘድሃበ መድረኽ ዘተ ኣሳሊጦም። መጽሓፍ በሪ ንሃወጽቲ ናብ ኢድ ኣንበብቲ በጺሓ። ኣብ መንጎ ሓማስን እስራኤልን ሓዱሽ እማመ ተኹሲ ደው ምባል ከም ዝቐረበ ምንጭታት ሓቢሮም ዝብሉን ካልኦትን። ሰላምታና በብዘለኹሞ ይብጻሕኩም ክቡራት ተኸታተልቲ ኣክሱማውያን መራኸቢ ሓፋሽ። ሎሚ እውን ከምቲ ልሙድ ካብ ትግራይ ክሳብ ዓለም ለኸ ፍጻመ ጽሩይ ሓበሬታ ናባኹም ክነቕርብ ኢና። ንቪድዮና ላይክ፣ ቻነልና ሳብስክራይብ ብምግባር ኣባል ቤተሰብና ይኹኑ። ኣክሱማውያን መራኸቢ ሓፋሽ፣ ንቕሓት ነቕድም። ሰብ ሞያ ጥዕና ሓፈሻዊ ሆስፒታል ዓዲግራት ኣብ ህሉው ኩነታት ዘድሃበ መድረኽ ምይይጥ ከም ዘሳለጡ ተገሊጹ። ኣብቲ መድረኽ ዝተረኽቡ ፕሬዝደንት ማሕበር ሰብ ሞያ ጥዕና ትግራይ ዶክተር ፍስሃ ኣሸብር፣ ኣብ ምጥንኻር ማሕበረሰብ ሞያ ጥዕናን ኣብ ዳግመ ህንፀትን ሕውየትን እናሰራሕና ንርከብ ክብሉ ገሊጾም። ሓላፊት ደም ባንኪ ዓዲግራት ሲስተር መድህን ግርማይ ብወገነን፣ ሰብ ሞያ ጥዕና ንኻልኦት ኣርኣያ ክኾኑ እንተኾይኖም ኣብ ደም ምልጋስ ክሳተፉ ጸዊዐን። ኣብቲ መድረኽ ዝተሳተፉ ሰብ ሞያ ጥዕና ሓፈሻዊ ሆስፒታል ዓዲግራት ኣብ ኣፍልጦ ኣብ መኸተ ዝተሰርሐ መዘና ዘይብሉ ታሪኽ፣ ቀዋሚ መንበሪ ንሰብ ሞያ ጥዕና፣ ክፍሊት ውዝፍ መሃያን ትርፊ ሰዓትን፣ ናጻ ሕክምና ንሰብ ሞያን ስድርኦምን ዘለዎም ሕቶታት ከም ዘቕረቡ ተገሊጹ። እቶም ሰብ ሞያ ጥዕና ብተወሳኺ ኣብ ግልጋሎት መጓዓዝያ፣ ምምችቻው ልቓሕ፣ ኣወዳድባ ቤት ጽሕፈት ጥዕናን በዓል መዚ ቁጽጽር ምግቢ፣ መድሓኒትን ድጋፍ ወሃብቲ ጥዕናን ካልኦት ሕቶታትን ከም ዘቕረቡ እውን ተገሊጹ። እቶም ሰብ ሞያ ጥዕና ሕሉፍ ክፍሊታት ዝተፈላለዩ ወፍርታት ክፍጸምን ዘለዎም ሕቶታት ኣብ ዝሓጸረ ግዜ መልሲ ክወሃቦምን ጻውዒቶም ኣቕሪቦም ከም ዘለዉ ሓበሬታን ርክብን ከተማ ዓዲግራት ኣመላኺቱ። ትግራይ ተኣዊጁላ ንዝነበረ ጆኖሳይዳዊ ኲናት ደው ንኽብልን ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ኣቡነ ፍራንቺስኮ ደጋጊሞም ይሰርሑ ከም ዝነበሩ ካቶሊካዊት ቤተ ክርስቲያን ሃገረ ስብከት ዓዲግራት ገሊጻ። ብደረጃ ዓለም ድምጾም ንዝተዓፈኑ ህዝብታት ድምጺ እናኾኑ ዝመጹ ሓቀኛን ቅዱስን ኣቦ ነይሮም ክትብል ድማ ካቶሊካዊት ቤተ ክርስቲያን ሃገረ ስብከት ዓዲግራት በዚ ዕለት መግለጺ ሓዘን ዕላዊ ኣብ ዝገበረትሉ ኣፍሊጣ። ኣብ ከቢድ ድባብ ሓዘን ኮይኖም ምስ ካልኦት ማሕበረሰብ ካቶሊካዊት ቤተ ክርስቲያን መግለጺ ዝሃቡ ኣቡነ ተስፋስላሴ መድህን ንስኡናት ሰባትን ተፈጥሮን ዝጣበቑ፣ ኲናትን ድምጺ ኲናትን ክጠፍእ ዝምዕዱን ዝጽልዩን ዓብዪ ሃይማኖታዊ ኣቦ ዓለምና ትማሊ ስኢና ኣላ ክብሉ ተዛሪቦም። ብፁዕ ኣቡነ ፍራንቺስኮ ን56 ዓመታት ኣብ ዝተፈላለዩ ጸፍሕታት ሓላፍነት ኣገልግሎት ቤተ ክርስቲያን እንትሰርሑ፣ ብፍጹም ተኣማንነትን ልዑል መንፈስን መገልገላይነትን ከም ዝነበረ ድማ ኣረዲኦም። ተፈጥሮ ሃፍቲ ሃገራት ብኣግባቡ ክጥቀማሉ፣ ሰብኣዊ መሰላት ክኽበር፣ ኣፈላላይ ሓሳብ ብልዝብ ክፍታሕን ብሓፈሻ ድማ ሰላም ዝሰፈና ዓለም ክትህሉ ምስ ውድብ ሕቡራት መንግስታት ብቐረባ ተዋዲዶም ይሰርሑ ከም ዝነበሩ እውን ሓቢሮም። ኣብ ትግራይ ዝተኣወጀ ጀኖሳይዳዊ ኲናት እውን ደው ክብል ማሕበረሰብ ዓለም ሓላፍነቱ ክዋፃእን ድምፂ ኮይኖምና እዮም ዝበሉ ብፁዕነቶም፣ ኣብቲ እዋን ኲናት ልዕሊ 20 መግለፅታት ኣብ ዙርያ ትግራይ ጥራሕ ዕላዊ ምግባሮም ኣረዲኦም። ብዕረፍቲ እቶም ዓብዪ መራሒ ሃይማኖት ቤተ ክርስቲያንና ዝተሰምዓ ሓዘን ትገልፅ ዝበሉ ብፁዕ ኣቡነ ተስፋስላሴ መድህን፣ ንዕረፍቲ ኣቡነ ፍራንቺስኮ ስዒቡ ብዝተፈላለዩ መንገዲ ካብ ውሽጢ ዓድን ወፃእን ሓዘኖም ብምግላፅ ፅንዓት ንዝተመነዩልና ኩሎም ድማ ነመስግን ኢሎም። ኣቡነ ፍራንቺስኮ ርእሰ ሊቃነ ጳጳሳት ኮይኖም ን12 ዓመታት ዘገልገሉ ኮይኖም መበል 226 ርእሰ ሊቃነ ጳጳሳት ከም ዝነበሩ ድማ ካብ ድወት ዝተረኸበ ሓበሬታ የረድእ። ኣብ መንጎ ሓማስን እስራኤልን ሓዱሽ እማመ ተኹሲ ደው ምባል ከም ዝቐረበ ምንጭታት ሓቢሮም። ኣብ መንጎ ሓማስን እስራኤልን ሓዱሽ ድርድር ተኹሲ ደው ምባል ይካየድ ከም ዘሎ ምንጭታት ንቢቢሲ ሓቢሮም። ምስዚ ጉዳይ ቅርበት ዘለዎ በዓል ስልጣን ፍልስጤም ኣደራዳርቲ ኳታርን ግብፅን ሓዱሽ ተኹሲ ደው ምባል ይዘራረቡ ከም ዘለዉ ገሊጹ። እቲ ተኹሲ ደው ምባል ካብ 5 ክሳብ 7 ዓመት ዝጸንሕ ምዃኑ ምንጭታት ሓቢሮም። ኩሎም ተጋደልቲ እስራኤላውያን ምስ ተፈትሑ ብተመሳሳሊ ኣብ እስራኤል ተኣሲሮም ዘለዉ ፍልስጤማውያን ክፍትሑ እዮም። እቲ ኲናት ብዕሊ ደው ክብል ሰራዊት እስራኤል ድማ ካብ ጋዛ ሙሉእ ብሙሉእ ክወፅእ ክግበር እዩ። ኣብዚ ጉዳይ ንምምኽኻር ልኡኽ ሓማስ ናብ ካይሮ ከም ዝገሹ ይግለጽ። ቅድሚ ሕዚ ዝተበጽሐ ስምምዕ ምቁራጽ ተኹሲ ቅድሚ ሓደ ወርሒ ከም ዝፈረሰ ዝዝከር እዩ። ክልቲኦም ወገናት ነቲ ስምምዕ ንምፍራስ ነንሕድሕዶም ክወቕሱ እንከለዉ፣ እስራኤል ግና ናብ ጋዛ ምጥቃዓ ቀጺላ ኣላ። ብዛዕባ እቲ ሓዱሽ ድርድር ካብ እስራኤል ክሳብ ሕጂ ዝተውሃበ ቃል የለን። ምንጭታት ቢቢሲ ከም ዝሕብርዎ፣ እቲ ሓዱሽ ድርድር ዕዉት ክኸውን ድዩ ኣይክዕወትን ንምባል ግዜኡ ገና እኳ እንተኾነ፣ ሓማስ ግን ብዘይተጸበዮ መንገዲ መርገጺኣ ምልስላሱ ተገሊጹ። ሓማስ መስከረም 26 2016 ኣብ ልዕሊ እስራኤል ብሃንደበታዊ መጥቃዕቲ 1200 ሰባት ድሕሪ ምቕታሉ ስዒቡ፣ እስራኤል ኣብ ጋዛ እተካይዶ ዘላ ሰፊሕ ወተሃደራዊ ስርሒት ልዕሊ 51,000 ፍልስጤማውያን ከም ዝተቐትሉ ይግለጽ። ኣክሱማውያን መራኸቢ ሓፋሽ ትከታተሉ ኣለኹም። ሕዚ ድማ ትማሊ ኣብ ኢድ ኣንበብቲ ዝበጽሐት መጽሓፍ ክነላልየኩም ኢና። ብጸሓፊ ላይን ማውጫ ገብረ ህይወት እያ ተጻሒፋ። በሪ ንሃወፅቲ ትብል ኣርእስቲ እታ መጽሓፍ መሳርሕተይ ጻንሒት ጌራ ኣላ። ተኸታተሉ። እሺ፣ ፈለማ ብሽም ጣብያና እንኳዕ ደስ በለካ ክንብል ንፈቱ። የቐንየለይ ብጣዕሚ። ሽምካ ዶ ክተላልየና? ሽመይ ላይን ማውጫ ይበሃል። ጽቡቕ። ካብቲ ሽሙ ክንብገስ እሞ በሪ ንሃወፅቲ ንምንታይ መሪጽካዮ? እንታይ ክትብል ደሊኻ እዩ? ኦኬ። ያው በሪ ንሃወፅቲ፣ ያው በሪ ማለት፣ ደገ ሰላም፣ ኣፍ ደገ፣ ወይ መእተዊ ገለ ድማ እንጥቀመሉ ቃል እዩ። ሃወፅቲ ዝብል፣ ምህዋፅ ዝብል ወይ ከዓ ምህዋፅ ዝብል ቃል ወይ ተሃወፅቲ ዝብል ኣብቲ መፅሓፍ ተጥቕም ከሎ ግን፣ ምህዋፅ ዝብል ቃል ካብ ግእዝ ዝተረኸበ ኮይኑ፣ ምርኣይ፣ ምብፃሕ፣ ምጉብናይ ዝብል ትርጓሜ ዘለዎ ቃል እዩ። ንዑ እዩ። ስለዚ በሪ ንሃወፅቲ ንክህውፁ ዝደልዩ ሰባት፣ ንክበፅሑ፣ ንክጉብንዩ፣ ንክርእዩ ንዝደልዩ ሰባት በሪ ኮይኑ፣ መእተዊ ኮይኑ ዘገልግል ንምባል እዩ። ጽቡቕ። መጽሓፍ ክትጽሕፍ እንታይ የለዓዒልካ? ያው፣ እዚ መጽሓፍ እዚ ንክጽሕፍ ካብቶም ዘለዓዕሉኒ ነገራት ሓደ፣ ያው፣ ብሞያይ፣ ኣርኪኦሎጂስት እየ። ዝሰርሐሉ ቦታ እውን ኣብ ሓደ፣ ናይ ዓለም፣ ናይ መስሕብ ስፍራ ዝኾነ ኣብ ኣክሱም እየ ዝሰርሕ። ስለዚ ኣብቲ ቦታና ብፍላይ ብቋንቋና ትግርኛ ንሃወፅቲ ዝኾን መጽሓፍ ቅድሚ ሕዚ ኣይነበረን። ስለዚ ኣብቲ ሞያ ብዝረኸብክዎ ፍልጠት፣ ብትምህርቲ እውን ዓቕመይ ብምዕባይ ንማሕበረሰበይ ይጠቅም እዩ ዝብሎ መጽሓፍ ከበርክት ከም ዘለኒ ሓሲበ፣ ያው እሱ መሰረት ገይረ ብቋንቋና ያው ሃወፅቲ ትኾን ሓንቲ መጽሓፍ ከበርክት ክኢለ እኒኹ ማለት እዩ። ስለዚ ዋና ዓላማይ እንታይ እዩ? ትግራይ ብዙሕ ዘይተዳህሰሱ፣ ዝደህሰሱ ብዙሓት ቅርስታት ሓድግታት ኣለዋ። መብዛሕትኦም ግን ኣይንፈልጦምን፣ ኣበይ ይርከቡ፣ እንታይ ትሕዝቶ ኣለዎም ዝብሉ ብዙሓት ሕቶታት፣ ያው ብሕቶ መልክዕ እዮም ተሪፎም፣ ወይ ከዓ ንሕና ብደንቢ ኣይፈለጥናዮም፣ ኣይተገንዘብናዮምን። ስለዚ ዘለና ሃፍቲ፣ ንክነፋልጥ ከዓ መፅሓፍ ናይ ባዕሉ ዝኾነ ግደ ስለ ዘለዎ፣ ኣነ ከዓ ኣብቲ ሞያ ቀሪበ እውን ዝሰርሕ ሰብ፣ ስለ ዝኾንኩ፣ እዚ ዘሎ ክፍተት ተገንዚበ እየ ክሰርሕ ክኢለ ማለት እዩ። ጽቡቕ። ቅድሚ ሕዚ ኣብ ምንታይ ኢኻ ትነጥፍ ነይርካ እስኪ? ቅድሚ ሕዚ ያው ብሞያይ እውን ኣብቲ ከምቲ ቅድም ኢለ ዝገለጽክዎ፣ ኣብቲ ዋና ናይ ሓወልቲ ኣደባባይ፣ ሓወልቲ ኣክሱም ማለት እዩ፣ ኣብ ውሽጢ፣ ኣብቲ ኣርኪኦሎጂካል ሚውዚየም ከም ኩሬተር ኮይነ እየ ዝሰርሕ። ኣብ ማሕበራዊ ሚድያ ከዓ፣ ብበዝሒ ንዓይ ዝፈልጠኒ ሰብ፣ ያው ናይ ኣብ ትግራይ ዝርከቡ ናይ መስሕብ ስፍራታት ኣብ ምልላይ፣ እየ ዝነጥፍ ነይረ። ብዙሕ ሰብ ንዓይ ትግራይ ንሃውፃ ነላልያ ብዝብል ሓደ መሪሕ ቃል እዩ ዝፈልጠኒ። ስለዚ ኩልሻዕ ክንህውፃ ክነላልያ ኣለና ዝብል ዓብዪ መትከል ኣለኒ። ስለዚ ትግራይ ክንህውፃ ክነላልያ እንተኮይና መፅሓፍ የድልየና እዩ ዝብል ዓብዪ ብውሽጠይ እውን ይኹን ብሰባት እውን ድፍኢታት ነይሮም። ስለዚ እሱ እውን ንምስኻዕ እየ። ስለዚ እቲ ኣብ ማሕበራዊ ሚድያ ብበዝሒ ዝነጥፈሉ ዝነበርኩ ናይ ቱሪዝም ትግራይ መሰረት ዝገበረ እንቅስቃሴ እዩ ብዝተወሰነ መልክዑ ናብ መፅሓፍ ሒዘዮ ክመፅእ ዝኽኣልኩ ማለት እዩ። ፅቡቕ። እቲ መንእሰይ ወለዶ ካብ ላይን እንታይ ክመሃር ዘለዎ፣ እንታይ ክገብር ኣለዎ ትብል እስኪ? ያው እዚ መንእሰይ ወለዶ ኣብ ዝተፈላለዩ ሞያታት ዝነጥፍ ወለዶ እዩ ዘለና። እዚ ወለዶና እዚ ብትምህርቲ እውን ዝተምሃረ ብዙሕ ዓቕሚ ዘለዎ ወለዶ እዩ። እዚ ወለዶ እዚ ኣብቲ ዘለዎ ዘርፊ ኣበርክቶ ክገብር ኣለዎ። ብፍላይ መፅሓፍቲ ኣብ ምፅሓፍ፣ ኣብ ሚድያ ብምውፃእ፣ ብዝተፈላለዩ መንገድታት ነቲ ወለዶና የምህር እዩ ዝበሃል መንገዲ ብምጥቃም፣ ያው ከምኡ ዓይነት እንቅስቃሴ፣ ብፍላይ ግን ትግራይ ሰፊሕ ዝኾነ ናይ ቱሪዝም ሃፍቲ ኣለዋ፣ ገና ዘይተዳህሰሰ፣ ናብ ረብሓ እውን ዘይወዓለ። ስለዚ እዚ ወለዶ እዚ ዝተፈላለዩ ብቴክኖሎጂ ይኹን ብመፅሓፍ ይኹን ብዝተፈላለዩ መንገዲ ገይሩ ከፋልጦ እየ ከም ሓደ በዓል ሞያ ኣብቲ ዘርፊ ዝነጥፍ ሞያተኛ ክመክርን ያው ኣነ ባዕለይ እውን ኢደ ኢድ ክሳተፍን ዝደሊ። ስለዚ ኩሉ ሰብ ኣብ ዘለዎ ሞያ ኣበርክቶ ክገብር፣ ኣነ እውን እቲ ሞያይ መሰረት ገይረ ኣበርክቶ ገይረ፣ ካልኦት እውን ኣብ ዝተፈላለዩ ሞያታት ዝነጥፉ መናእሰይ ኣለዉ፣ ብዙሕ ዓቕሚ ዘለዎ መንእሰይ ኣለና። ስለዚ ኣብ በብሞያኡ ኩላህና ኣበርክቶ እንተጌርና እዛ ዓድና ክነልምዓ ክነዕብያ ንኽእል ኢና። ስለዚ ኣብ ዝተፈላለየ ሞያ ዘለዎ ሰብ በቲ ሞያኡ ዝኾነ ኣበርክቶ ክገብር፣ ተስ ብሚድያ ይመፅእ፣ ተስ ብመፅሓፍ ይመፅእ፣ ተስ ብዝተፈላለዩ መልክዓት፣ ብቻ ነቲ ወለዶ የምህር እዩ፣ ነቲ ዓዲ ይጠቅም እዩ ዝበሃል መንገዲ መፅዩ ነንመሃሃረሉ ንዓብየሉ መንገዲ ክፈጥር ኣለዎ። ስለዚ ኣብኡ ክነጥፍ እየ ሓሳበይ ዘቕርብ ማለት እዩ። ንቐፃሊ ትግራይ ተጋሩ ካብ ላይን እንታይ እዮም ትፅቢት ዝገብሩ እስኪ? ያው ብቐፃሊ ኣብቲ ዘለኽዎ ሞያ ዓርሰይ ብምዕባይ፣ እዛ ዓዲ ገና ዘይተዳህሰሰ ናይ ቱሪዝም ሃፍቲ ኣለዋ። እዚ ሃፍቲ እዚ ብዝግባእ ተጋሩ ተላሊናዮ፣ ፈሊጥናዮ፣ ሓብሒብናዮ ናብ ረብሓና ክንልውጠሉ ዝኽእል መንገዲ ክሰርሕ እየ ኢለ ይሓስብ። ትግራይ እቲ ቱሪዝም፣ ኣብ ቱሪዝም ትረኽቦ እቶት ብጣዕሚ ውሑድ እዩ። ቱሪዝም ከዓ ብባህሪኡ ብጣዕሚ ሓቋፋይ ዝበሃል ዘርፊ እዩ። ስለዚ ኣብዚ ዘርፊ እዚ ዓቕምና ፀንቂቕና እንተሰሪሕና ወይ ኣነ ዓቕሚ ፀንቂቐ እንተሰሪሐ፣ ብርክት ዝበሉ መናእሰይን ወለዶ ናይ ትግራይ እውን ክሳተፈሉ ዝኽእል ዘርፊ ስለ ዝኾነ ኣብዚ ናይ ዓቕመይ ከበርክት ራእይ ኣለኒ። ንዕኡ እውን ያው ይሰርሕ ኣለኹ። ብቐፃሊ ግን ዓርሰይ እናምሃርኩ እናዕበኹ ነቲ ዓዲ ይጠቅም እዩ ዝብልዎ፣ ብፍላይ ንትግራይን ተጋሩን ይጠቅም እዩ ዝብሎ ጉዳይ ኣብ መፍትሒ ክሳተፍ እየ ዝብል ሓሳብ እዩ ዘለኒ። ፅቡቕ። ኣብ መወዳእታ ክቐርብ የብሉን ትብሎ ሓሳብ ተሃልዩ ዕድል ክንበካ። መጀመርያ ያው ከም ሚድያ ኣክሱማይት ሚድያ ዘለኒ ሓሳብ ብዛዕባ እቲ መፅሓፍ ሓሳብ ክህብ ስለ ዝዓደምኩምኒ ካብ ልቢ ከመስግን ይደሊ። ኣኽብሮተይ በዚ ኣጋጣሚ ክገልፅ ይደሊ። ብምቕፃል ግን እዛ መፅሓፍ እዚኣ ንምግሃድ ብዙሓት ግዱሳት ተጋሩ ተሳቲፎምላ እዮም። ያው ኣብዛ ዝሓፀረት ግዜ ብዙሕ ሰብ ከልዕል ኣይክእልን። ብሓፈሻ ግን መፅሓፍ በሪ ንሃወፅቲ ንክገሃድ ዓብዪ ሚና ዝተፃወቱ ብምልኦም ገለ ገለ ምዘይምባል ካብ ልቢ ከመስግን ይደሊ። ኣብ ማሕበራዊ ሚድያ እውን ብጣዕሚ ሰፊሕ ዝኾነ ናይ ፕሮሞሽን ስራሕ ተሰሪሕሉ እዩ። ኩሎም ኣብ ማሕበራዊ ሚድያ እዚ መፅሓፍ እዚ ንክላለ ናይ ባዕሎም ኣበርክቶ ዘበርክቱ መሓዙተይ፣ ኣዕሩኽተይ፣ ኩሎም ፈተውተይ፣ ደቂ ትግራይ ካብ ልቢ ከመስግን ይደሊ። ፅቡቕ። ኣንሕና እውን ብሽም ኣክሱማውያን ሚድያ ንዝነበረና ፃንሒት ነመስግን። ሰናይ ግዜ ተመኒናልካ። ክቡራት ተኸታተልቲ ኣክሱማውያን መራኸቢ ሓፋሽ፣ ናይ ሎም ዕለት 14 ወርሒ 8 2017 ዓመተ ምህረት ምድላዋት ዜና ኣክሱማውያን እዞም ክትከታተልዎም ዝጸናሕኩም ይመስሉ ነይሮም። ምስ ዝተረፉ ምድላዋት ኣክሱማውያን ቴሌቪዥን ሰናይ።